ሬዲዮ ስሚት ኤርትራውያን ነው። ሬዲዮ ስሚት ኤርትራውያን በሐልዮት ደለይት ፍትሒ ኤርትራውያን ካብ ዲያስፖራ ዝፍኖ ናይ ሬዲዮ መደብ እዩ። የስኒት ኩል ግዜ ቀዳም ባቆጣጥራ ኤርትራ ካብሳ ሸሞንተ ንጎስ ካብሳ ጫተ ሞንቋታ ትግርኛ ናረብን ቢጫተ ሸን 540 ኪሎ ሄርዝ አብ 31 ሜትሮ ባንድ ናብ ኤርትራን ከባቢ አንዝፉኖ ናይ ሬዲዮ ፈነወዩ ዝኸበርኩም ተኸታተልቲ ሬድዮ ስኒት ካብ ዝቐጽልና ክልተ ሰሙናዊ መደብ ኤርትራ ብድሆታት ፍትሒ ሰላምን ዲሞክራስን ብዝብል ኣርእስቲ ክነቕርበልኩም ኢና። ሰናይ ምክትታል። ሃገር ሃገርነትን መሰል ህዝብታትን ካልአይን ሞዳታን ክፋል ኣብዚ ሓለፈ ክፋል ብዛዕባ ትርጉም ሃገር ብክልተ መልክዑን ሃገራውነትን ተዛመድቲ ርእስታትን ርኢና ነርና። ካብዚ ቐፂልና ነቲ መበገሲና ዝኾነ ሕቶ ማለት ጉዳይ ሃገርን ሃገርነትን መሰል ህዝብታትን ኣተሓሒዝና ኣብ ሃገርና ኤርትራ እንታይ ዓይነት ሃገርነት ክህሉ ከም ዝግባእን ብዛዕባ መሰል ህዝብታትን ብኸመይ ብሕጋውን ውሕስን ኣገባብ ይትግበርን ክንምልስ ክንፍትን ኢና። መጀመሪያ ኣቃውማ ሃገራት ኣፍሪቃ ካብ መግዛእቲ ናፃ ኮይነን ብናይ ገዛእ ርእሰን ውሽጣዊ ቁጠባዊ ፖለቲካውን ካልእን መስርሕ ክኸዳ ዕድል ስለ ዘይረኸባ ብዙሐ ብሄራዊ ወይ ማልቲናሽናል ኮይኑ ከምቲ ናይ ኤሮጳውያን ኣሜሪካውያን ጃፓን ወይ ካልኦት ብሓደ ብሄር ወይ ኔሽን መንግስቲ ክቕማ ዕድል ኣይረኸባን። ኩለን ሃገራት ኣፍሪቃ ኣብ ውሽጠን በቲ ልሙድ ኣፀዋውዓ ብቋንቋ ትግርኛ ብሄር እንብሎ ተኣኻኺበን ብዙሐ ብሄራዊ ሃገር ወይ ካንትሪ ኣቑመን። ብዙሐ ብሄራት ካብ ሃገር ናብ ሃገር ይፈላለፍ። ንኣብነት ኣብ ከም በዓል ናይጀርያን ኢትዮጵያን ሓምሳታትን ኣማኢትን ወይ ካብኡ ንላዕሊ ዝቁፅሮም ብሄራት ተኣኪቦም ይነብሩ ኣለዉ። ኣብ ገለ ድማ ብውሕድ ዝበለ ቁፅሪ ይርከቡ። ብተወሳኺ ኣብ ገለ ወገናት ኣባላት ናይ ዘን ብሄራት ወይ ኤትኒካዊ ጉጅለታት ተመቓቂሎም ኣብ ክልተ ወይ ሰለስተ ወይ ልዕሊዩ ሃገራት ፋሕ ክብሉ ክኢሎም እዮም። ንኣብነት ዓፈር ኣብ ኤርትራ ኢትዮጵያን ጅቡትን ይርከቡ። ከምኡውን ተመሳሳሊ ምክፍፋል ናይ ኤትኒካዊ ወይ ብሄራዊ ቋንቋዊ ባህላዊ ሃይማኖታውን ካልእን ጉጅለታት ብዘይ ካብ ኤርትራ ኣብ ሱዳን ኢትዮጵያን ካልእን ክፋላት ኣፍሪቃን ንረኽቦም። ስለዚ ኣብዚ እዋን እዚ ኩለን ሃገራት ኣብዛ ዘመናዊት ዓለምና በቲ ኤሮጳውያን ገዛእቲ ዝሃብወን መግዛእታዊ ደባትን ብኡ ዝውሰን ልኡላዊ መንግስትን ተቐይደን ክነብራ እንተዘይኮይነን ካልእ ኣማራፂ የብለንን። ምናልባት ኣብ መጻኢ እዋናት ህዝብታት ኣፍሪቃ ባዕሎም ካልእ ዝሓሸ ዝብልዎ ንኣፍሪቃ ንነብሳ ዘዋፅኣን ምስ ዓለም ዘጓዕዛን ኣገባብ ይፈጥሩ ይኾኑ። እዚ ግን ንግዜ ንገድፎ። ምዝ ዝተኣሳሰር ኣውራጃታት ክልላት ወይ ምምሕዳራዊ ኣሃዱታት ሃገር ምስ ንዕዘብ ብኸመዩ ቆይሙን ማዕቢሉን ብኸመይ ከ ይሰርሕን ይቕፅልን ኣሎ። እዚ ሎሚ ኾነ ኣቐድም ኣቢሉ ብመንግስታት ማለት ፈለማ በተን ገዛእቲ ሓይልታት ድሕሩ ድማ በተን ኣህጉራውያን መንግስትታት በብግዜኡ ክስርሓሉ ፀኒሑን ኣሎን። ምሕንፃፅ ኣውራጃታት ወይ ክልላት ንምምሕዳር ክጥዕም ተባሂሉ ብዝተፈላለዩ ገዛእቲ ንዓኣቶም ብዝመስሎምን ዝሰልጦምን ኣገባብ ኣብ ገሊኡ ምስ ህዝቢ ብምምኽኻር ወይ ውሱናት ታሪካዊ ባእታታት ኣብ ግምት ብምእታው ኣብ ገለ እውን ብጂኦግራፊካውን ሎጂስቲካውን ካልእን ረቋሒታት ከም ፈለግ ቀላይ ጎቦ ወይ ካልእ መፍለይ ተመርኪሶም ሓንፂፆሞ። ኣብ ከም በዓል ኢትዮጵያ ዝቆመ ድሕሪ ውድቀት ስርዓት ደርግ ብመንግስቲ ኢህወደግ ዝተገብረ ኣውራጃዊ ወይ ክልላዊ ዳግመ ምሕንፃፅ ክምስርቶ ንዝደለየ ንብሄራት ዘማእከለ ፌደራላዊ ምምሕዳር ንምትግባር ዘገልግሎ ሓድሽ ክልላዊ ቅርፂ ከም ኣብነት ክጥቀስ ይከኣል። ኣብ ሕቶ ሃገርን ሃገራዊ ዶብን ግን እቲ ሕጋዊ ልኡላዊ ዶብ ክንኣምነሉን ክንጥቀመሉን ብሕግታቱን ደባቱን ክንቅየድን ዓለማዊ ኩነታት የገድደና እዩ። ምክንያቱ ዜግነት፣ ፓስፖርት፣ ቪዛ፣ ባጤራ
ኣህጉራዊ ውዕላትን ካልእን ብዘይ ሃገራዊ ሕጋውነትን ሰነዳቱን ትርጉም ስለ ዘይህልዎም። ኣብ ኤርትራ ድማ መግዛእታዊ መንግስቲ ኢጣልያ ድሕርቲ ሃገራዊ ዶባት ኤርትራ ብውዕል ምስተፈላለያ ጎረባብቲ ሃገራት ምፍርራሙ ንኣውራጃታት ኤርትራ ንዕኡ ብዝጥዕም ኣገባብ ንኤርትራ በተን ኣብ ታሪክ እንፈልጠን 8 ኣውራጃታት ሓንፂፅዋ። እቲ ቁም ነገር ኣውራጃዊ ኣቃውማ ወይ ሕንፃፅ ሰብ ሰርሖን ንምምሕዳር ተባሂሉ ዝተገብረን እዩ። ኣብ ዝኾነ እዋን እውን ሓደ መንግስቲ ወይ ባይትኡ ንድሌት ረብሓን ምዕባለን ህዝቡ ኣብ ግምት ኣትዩ ነቲ ኣውራጃዊ ኣመቓቐላዊ ሕንፃፅ ክልውጦ እንተደልዩ ከብዝሖ ወይ ከውሕዶ ወይ ካልእ ጂኦግራፊካዊ መስመራት ክህቦ ወይ እውን ክዕቅቦ ዝኽእል እዩ። ስለዚ ኣውራጃ ዝበሃል ነገር ዝኾነ ታሪኻዊ ባህላዊ ወይ ካልእ ሰረት የብሉን። ከም መፈላለዪ ኮይኑ ከባእስ ወይ ከመቓቐለና ሲድረፍ ከማርእስቲ እውን ብዘይካ ኣብ ፍሉይ ናይ መፅናዕቲ ዘተ ወይ ካልእ ማሕበራዊ ኣጋጣሚታት ክልዓለ ይግብኦን እዩ። እቲ ዝሕዝን ኣብዚ ግዜ እዚ ኣብ ገለ ክፋል ህዝብና ብፍላይ ኣብቲ ናይ ምዝራብን ምፅሓፍን መሰልን ዕድልን ዘለዎ ኣብ ወፃኢ ዝነብር ህዝብና ብልሙድ ከም ደላይ ለውጥን ፍትሕን ዝፍለጥ ብዙሓት ነዚ ዝምልከቱ ደስ የብሉ ኣውራጃዊ ምክፍፋልን ፅልእን ዝዕድሙ ተርእዮታትን ዘረባታትን ይቕልቀሉ ምህላዎም እዩ። እዞም ኣብ ከንቱ ኣውራጃዊ ብሄራዊ ወይ ሃይማኖታዊ ሃውተታት ሒሎም ዝርከቡ ኣብ ደገ ዘለዉ የውሃት ኣሕዋትናን ሓትናን ገለ ካብ ስምዒት ወይ ጉድለት ሓበሬታን ንቕሓትን ዝገብርዎ ስለ ዝኾነ ምሕባሮምን ምእላዮምን ምእራሞምን የድሊ። እቶም ኮነ ኢሎም ንውልቃዊ ወይ ጉጅላዊ ረብሖኦም ኢሎም ወይ ድማ በቲ ስርዓት ኮነ ብካልእ ባዕዳዊ ኣካል ተላኢኾም ከምዚ ዝገብሩ ከም እኒ ኣግኣዝያንን መሰልቶምን ኣብዚ ምድብ ኣይኣትውን እዮም። ፀላእቲ ህዝብና ስለ ዝኾኑ ምስቲ ምልካዊ ስርዓት ኣሕቢርካ ክፅፉዑ ይግባእ። እዚ ብጉርሃት ወይ የዋሃት ዝግበር ህውተታ ነቲ ገጢሙና ዘሎ ቐንዲ ዕማም ማለት ንምልካዊ ስርዓት እስያስን ህግደፉን ኣሊኻ ስቓይ ህዝብና ምኽታምን ንሃገርናን ልኡላውነትናን ካብ ሓደጋ ምንጋፍ ምንም ኣበርክቶ የብሉን። ብኣንጻሩ ንምልካዊ ስርዓት እስያስን ጉጅልኡን ከም ናይ ሓደ ኣውራጃ ብሄር ወይ ሃይማኖት ምርኣይን ንገለ ክፋል ህዝብና ብዘይኩኑ ኣገባብ ምንጻልን ምኽሳስን ንረብሓ ስርዓት እስያስ ዘገልግልን ንዕድመ ምልኩ ዘናውሕን እዩ። እቲ ስርዓት ነዚ መደብ ከም ኣካል ስለያዊ ፕሮፓጋንዳውን ፖለቲካውን ስርሑ ከም ዝነጥፈሉ ድማ ንኹሉ ጉህድ እዩ። እዚ ኩሉ ድሕሪ ምጥቃስ እቲ ሕመረታዊ ጉዳይ መሰል ህዝብታት ኩሉ ኤርትራዊ ዜጋ ምሕላውን ምርግጋፅን እዩ። እቲ ርእሰ ጉሉፅ ነጥቢ ፈለማ ንስርዓት እስያስን ህግደፉን ኩሉ ትካላቱን ኣተሓሳስብኡን ፅልዋታቱን ብዝተፈላለዩ ኣገባባት ቀልጢፍካ ምእላዩ። ብድሕሪኡ ኣብ ኤርትራ ፍትሒ ሰላምን ዲሞክራስን ክትግበር ኣለዎ። ግን ብኸመይ? ትርጉም ዲሞክራሲ ብሓፂርን መባእታውን ንምልላይ ከም ቃል መበቆሉ ናይ ግሪክ ኮይኑ ትርጉሙ ድማ ህዝባዊ ምምሕዳር ማለት እዩ። ኣብ ዘመናዊ ትርጉሙን ኣሰራርሑኡን ድማ ዲሞክራሲ ማለት ሓደ ህዝቢ ንዘመሓድሮ ሓጋጊ ኣካል ወይ መንግስቲ ንኽመርፅ ስልጣን ዝህቦ መንግስታዊ ወይ ምምሕዳራዊ ቅርፂ እዩ። ብተወሳኺ እምነ ኩርናዕ ዲሞክራሲ የጠቓልል። ዓንቀጻትን መግለፅን ናይዞም ኣገደስቲ መትከላት ድማ በቲ ልዑል ወይ ሱፕሪም ዝኾነ ቅዋም ይውሰን። ንእንታይነትን ታሪኻዊ ኣመዓባብላን ዲሞክራሲ ንረብሓታት ትሕዝቶን ጥቕምን ከምኡ ውን መትከላት ኣገባባትን ብድሆታትን ዓይነታትን ዲሞክራሲን ካልእን ዝምልከት መብርሂ ሰፊሕ ኣርእስቲ ስለ ዝኾነ ኣብ ዝስዕብ መደባት ብዝርዝር ክንድህስሶ ኢና። ንሎሚ ግን ገለ ኣገደስቲ ነጥብታት እምነ ኩርናዕ ዲሞክራሲ ማለት ብዘይብኦም ዲሞክራሲ ብግብሪ ክስራሕ ኣይከኣልን ዘብሉ ነጥብታት ክንርኢ ኢና። ንሳቶም ድማ ዜጋታት ናፅነት ምእካብን ምውዳብን፣ ናፅነት ምዝራብን ምፅሓፍን ወይ ናፃ ፕረስ፣ ናፅነት እምነት ወይ ዘይምእማን ብሕጊ ምውሓስ፣ ከምኡ ውን ኩሉ ዜጋ ናይ ተኻፋልነት ወይ ኢንክሉሲቭነስ ኣባልነት ፍቓድ፣ ናይ ምምራፅ ዕድል፣ ናይ ህይወቱ ውሕስነት፣ ናይ ውሑዳን ወይ ማይኖሪቲ መሰላት ምርካብን እዮም። ከም መዘኻኸሪ ብዙሓት መንግስታት ሰልፍታትን ውድባትን ንነብሶም ዲሞክራሲያዊ፣ ህዝባዊ፣ ሪፖብሊካውን ካልእን ኢሎም ዝሰሚ እኳ እንትኾኑ እቲ መምዘኒ ኣብ ስም ዘይኮነስ ኣብ ግብሪ ምዃኑ ዘይምርሳዕ። ንኣብነት ከም ቻይና፣ ሰሜን ኮርያ፣ ናይ ቀደም ሶቪየት ሕብረትን ምብራቅ ጀርመንን ርሑቅ ከይከድና ድማ እቲ ከም መጋበርያ እስያስ ኮይኑ ንሃገርናን ህዝብናን ዝድህኽ ዘሎ ሰልፊ ህግደፍ ኣብ ስሙ ከም ህዝባዊ፣ ዲሞክራሲ፣ ፍትሒ ዝብላ ዓበይቲ ቓላት ተሰኪሙ ብግብሪ ግን ካልእ ክሰርሕ ንሪኦ ኣለና። ብተወሳኺ ኤርትራ
كلتا وي كابون العلي هايمانوتات زلو وهزبي سلتونن بسنيت من بارزخ إلا منغستا علماوي وي سيكولار بهري كلوان نخلو زيقا بزيع فلالاي صوتا قوانقوا اتنيكاو قجلة بهلاوي وي قطباو درجة بمعرى بفتحي زنبرلا وحسنات قزقات حقي وي رول اوف لوز ترقاقت إلا لقولاويت فتحاويتن ناتس انهاجر كتكون يدلي كم اوين مكفف علن ناتس انتن سلست اكالات منغستي زرقاقت بميزاناو نتن قططرن وي تشيك ان بالانس دفلت مهلاو قوان بزفق الودما تخسيس كان بيت فردين اي مقراب سلماو سلف مكبر كالقوتن مسلات كلو اقاد داسن مسرطاون يخوون زي اعطوم مسرطاويان اواغا عداغا زي اعطوو متكالات سلازوخنو ابزيوم زي سماما سب قجلة مت اخخاب محبر ويودب بنطور مقوع السنايكونن اسمات متقاسي عدلن جن كلهم بملوء ويبقال خفال حبرت مس ايطوبيا يخون كالاهاجر زي طلبو نولو لاو النتا زي امنو ويزي شرارفو ويكال نايبع لهم حلماوي تنتاني تاريخن اقاوما هاجراو النتن هاجرن هزبن منغستن زفترو وين حد النت هزبا بهايمانوت قوانقوا بيهرن كال انزي تناخفو بتمساسالي اي مقوع استنانيو نمدم دام بزعبا هاجرن هاجراو النتن ايرترا قرب واحدة أفلوتو وي أبزر زرات مثل لايك هلو زخ إلي قوان تخونه أبت مسرطاو متكلات تساقمي بلنان زاد لي نازل لو إتا أبت احتمل كت الساق زلا هاقرنان هزبنان من نقافيو نتي أبل إلي إرتران هزبان حلوف تسل إن عقاتن زلوو بلشو زي قدو استقباراتن وعلاتن زكايد زلو قبات سرعات إسياس نمقلاي كلنا إيدا إيد كانبل حدنتنا أدللنا زقات أمونا زي مسرطاويان في الليلياتن قزياويتس أقاماتنا وقيدنا بزد حتى مسرطاوي علاماتات حبيرنا نقالس صبو أقات أموخينو إيرترا أودز أزنبرون نخقالسو عقمن دليتن تسقاتاتن زوننو حيالو مهورات لبامات مكورات وفياتن قدوساتن زيقاتات توننع تاريفو النازلو نزدر ماس عقمتات أوشتن واتسقن بموهيهاد كل إيرتراوي زتودبن زيتودبن توهاهيدكا مسرحيو وعيلو حديرو دما ملكاو سرعات وداقي هزب دما تعواتيو ملكي تحمشش سلطان يملس ناب حفاش سلام زي خبركن زي خبركمن ارتراويان فتوتن عبزين هاي لهم معالتي حيزلكم قريبة زلقو عارستي ساوعت ندحنة هاجر نزي بليو زغا روسو زغالي تربو ماي زياد ليو عمقوت گنزلوا هاگراوی ساوعیت مخانو بزاگات عم زخگل صالکوم دلی زخبر کنن زخبر کومن ارتراویان ازی ساوعی زی من البات عب کلتای کفالات کفافی لخو غربو دسولنی بتحاد وگن ساوعیت نمولو احزبی ارترا بزی افلا لینه حیمانوت بزی افلا لینه اوراجان نای بحرن بزي افلالاي ناي صوتان ناي عدمن نمولو هزبي ارترا ابزغل تشحن عسران هاقر نخندحن ساوعيتي يغرب اللخو ازي نحنا ارتراويان نسلاس عمد سستو قعزنا يو قعزو اوش سلاس عمد كاز خفلنا يو قزيان قنزبن قلبتن تراي زيكواني واغا سسان حموشتن شح من اسيات كفيل نازر خونا ايونا صنتن باهقن تشوي سلزلو نزي اب ايد وحدات تشوي زلو باهقن حرنتن ناب حفاش هزبي ارتراخن مولسو تابرتعنا ايدني تتحزنا نخنسرح بزا اقات امزي
ዝኸበረ ፃውዕተይ ክቕርበልኩም ኣለኹ። ህዝቢ ኤርትራ ብዘይ ምፍልላይ ካብ 1961 ክሳብ 1991 ዓመተ ምህረት ን30 ዓመት ረዚን ዋጋ ከፊሉ ዝረኸቦ ናፅነት በቶም ንነዊሕ ግዜ ምሳና እናተጓዕዙ ኣድብዮም ዝፀንሑ ጓሓላሉ እቲ ፍትሕን ሓርነትን ተጨዊ ስለ ዘሎ እዚ ባህግዚ ናብ ዋናቱ ክንመልሶ እዚ ፃውዒ እዚ ንምሉእ ህዝቢ ኤርትራ ክቕርብ ኣለኹ። ብሓባር ኢድ ንኢድ ተታሓሒዝና ሃገርና ንምድሓን ክንስጉም ከም ዘለና በዚ ኣጋጣሚ እዚ ዝኸበረ ዝዓዘዘ ሃገራዊ ፀውዒተይ የቕርብ ኣለኹ። ኣብዚ ለውጢ እዚ ከዓ እቶም ዝለዓለ እጃም ዘለኩም ሓይልታት ምክልኻል ኤርትራ ብሓፈሻ ሓይሊ ምድሪ፣ ሓይሊ ኣየር፣ ሓይሊ ባሕሪ ምስ ኩሉ ኣብ ውሽጡኹም ዘሎ ክፋል ናይ ሓይልታት ምክልኻል ኣብ ውሽጢ 2020 ሃገር ንኸነድሕን ንምገሰሉ ዓመት ክንገብሮ በዛ ኣጋጣሚ እዚ ዝለዓለ ፀውዒተይ የቕርበልኩም ኣለኹ። ዝኸበርኩም ጀነራላት ኤርትራውያን፣ ዝኸበርኩም ሜጀር ጀነራላት፣ ዝኸበርኩም ብሪጋደር ጀነራላት፣ ዝኸበርኩም ኮሎኔላትን ሌተናል ኮሎኔላትን፣ ዝኸበርኩም ካብኡ ንታሕቲ ዘለኹም ክሳብ ኮፕራል መራሕቲ መሳርዒ ዘለኹም ዝኸበርክንን ዝኸበርኩምን ብጠቕላላ ኣባላት ሓይልታት ምክልኻል እንከሎይ ኣብ ውሽጢ ኤርትራ ዘለኹም ተጋደልትን ኣባላት ሃገራዊ ኣገልግሎትን ካብቲ ሃገርና ናብ ፀድፊ ተጋማጊማትሉ ዘላ ኸነድሕና እዛ ሃገር እዚኣ ንደቃ ትፅውዕ ስለ ዘላ ፃውዒት ናይዚ ሃገር እዚ ኣኽቢርናን ሰሚዕናን ሃገርና እነድሐነሉ ሰዓት ሕጂ ስለ ዝኾነ በቢ ዘለናዮ ነዚ ሃገር እዚ ናብ ዋናታቱ ክንመልስ ዘይተሓለለ ፃዕሪ እንገብረሉ ዓመት ምዃኑ በዚ ኣጋጣሚ እዚ ከዘኻኽር እደሊ። ከምኡ ናብ ኩሉ ኩርናዓት ናይ ኤርትራ ዘለኹም ኣባላት ዞባዊ ሰራዊት፣ ኣባላት ህዝባዊ ምልሽያ፣ ኣባላት ፖሊስ፣ ኣባላት ኢሚግሬሽንን ፀጥታን፣ ኣባላት ሃገራዊ ድሕነት፣ ኣብ ኩሉ ኩርናዓት ናይዚ ዓለም ዘለኹም ንመንግስቲ ህግደፍ ብዝተፈላለየ መንገዲ ተገልግሉ ዘለኹም ዜጋታት እዚ መንግስቲ እዚ ናትኩም መንግስቲ ኣይኮነን፣ ናትኩም መንግስቲ ከተምፁ ሃገርኩም ከተድሕኑ እቲ ኩሉ ሕድሪ ስዋኣትኩም ሕድሪ ቦታትኩምን ኣያታትኩምን ከተተግብሩ እዚ ሃገር እዚኣ ኸ ካብቲ ብሓደ እግራ ጠጠው ኢላትሉ ዘላ ብክልተ እግራ ደው ከተብልዋን ከም ዓለማ ንቅድሚት ገፃ ንክትከይድን በዚ ኣጋጣሚ እዚ ዝኸበረን ዝዓዘዘን ፀውዒተይ የቕርበልኩም። ከምኡ ውን ኣብ ውሽጢ ኤርትራ ዘለኹም ሚኒስተራት፣ ሰብ መዝታት፣ ኣብ ዝተፈላለየ ቦታታት ዘለኹም ሰራሕተኛታት መንግስቲ፣ ኣብ ደገ ዘለኹም ወከልቲ ናይ ስርዓት ህግደፍ ኣምባሳደራትን ቆንስላትን፣ ከምኡውን ኣብ ዝተፈላለየ ኩርናዓት ናይ ዝዓለም ዘለኹም ማሕበረኮማት ኤርትራውያን እዚ ዝመፅእ ዘሎ ዓመት ናይ ለውጢ ዓመት ክንገብሮ ናትና ክንገብሮ እቲ ተሰዲዱ ዘሎ ህዝቢ ናብ ዓዱ ዝኣትወሉ እቲ ዝፈረሰ ገዛውትና ዝህነፀሉ እቲ ኣዝዩ ዝፀመአ ጎረሮና ዝረውየሉ እቲ ኣዝዩ ዝተጠልቅዐ ከብድና ዝፀግበሉ ዓመት ንክንገብሮ ሕጂ ዓኾኻይ ዓኾኻይ ስርዓት ግፍዒ ውፃእ ስርዓት ፍትሒ እቶ እንብለሉ ግዜ ስለ ዝኾነ ከምቲ ኣቦታትናን ኣብሓጎታትናን ዝብልዎ ዝነበሩ ንሕና ኤርትራውያን ፀባ ሓንቲ ላምን እቶት ሓንቲ ግራትን ኢና ዝበልዎ ብዘይ ምፍልላይ ኣስላምን ክርስትያንን ብዘይ ምፍልላይ ኣውራጃታት ንቕድሚት ገፅና ክንከይድን ሃገርና ኸነድሕን ደጊመ ደጋጊመ ሃገራዊ ፃውዒተይ ንድሕነት ሃገር ይቕርብ ኣለኹ። ኦ ዝኸበርኩም ላዕለዎት ኣዘዝቲ ጀነራላት፣ ካብ 1991 ክሳብ ሕጂ ጥራይ 28 ዓመት ኮይኑ ኣሎ። ኣብ 1991 ዝተወልደ ህፃን ተመርዒን ወሊድን ዘሚድን ጥራይ ዘይኮነ
እቲ ብህይወት ዘሎ ምናልባት 2-3 ቆልዑት ወሊድ ኣሎ። ኣብ ውሽጢ እዚ 28 ዓመታት ክንደይ ዝኣክል ካብ ህዝቢ ኤርትራ የተሰዲዱ ናብ ኢትዮጵያን ናብ ሱዳንን ብመንገዲ ናይ ኢትዮጵያ ገይሩ ዝኸደ ብመንገዲ ናይ ሱዳን ገይሩ ዝኸደ ክሳብ ሕጂ ኣብ ማዓስከራት ስደተኛታት ተራእዩ ዘይፈልጥ ስደተኛ ኣዕለቕሊቕሉ ኣብ ዘሎ ግዜ ክሳብ ዝሰዓት እውን ብዝተፈላለዩ ኩርናዓት ሃገር ጠንጢኑ ዝወፁ ዘሎ ውልቀ ሰብ ጥራይ ዘይኮነ ስድራ ቤታት ዝጠፍኡ ዘሎ ግዜ ስለ ዝኾነ እዛ ሃገር እዚኣ ሰብ ዘይብላ ከይትተርፍ ፅባሕ ንግሆ እቶም ትማሊ ሰጒጉና ዘውፃና እዮም ስዩም ዓውደ ስዩም ንእሽተይ ኣቢልና ስዩም ዓቢልና ዝሰጎግና እዮም ፀላእቲ ህዝቢ ኤርትራ ዝነበሩ ሓይልታት ውጥም ቅልቅል ዝብልሉ ዘለዉ ግዜ ስለ ዝኾነ ሰብ ዘይብላ ሃገር እንተዳ ኮይና ንምውራራን ንምጉባጣን እውን ዝሓሸ ዕድላት ስለ ዝኾነ ህዝብናን ሃገርናን ከነድሕነሉ ዝግባኣና ግዜ ሕጂ እሞ ፃውዒተይ ደጊመ ደጋጊመ ናብ ሙሉእ ሓይልታት ምክልኻል ኤርትራ እመሓላልፍ ኣለኹ። ኣብዝ ሓለፈ 21 ካብ 1991 ክሳብ ሕጂ ብፍላይ ካብ 2001 ክሳብ ሕጂ እዚ ኩሉ እዚ እዚ ሃገር እዚኣ ረኺባቶ ዘላ ኣድራዕን መከራን እዚ ሃገር እዚኣ ዋንነታ ናይ ሓደ ውልቀ ሰብ ጥራይ ኮይና ኣብ ዘላትሉ ግዜ ሓደ ሰብ ከም ቃሕ ዝበሎ ዘመሓድረሉ ዘሎ ግዜ ስለ ዝኾነ እዚ ሃገር እዚኣ ናይ ህዝቢ ዋናታታ ደቂ ህዝቢ ስለ ዝኾኑ ናብ ህዝቢ ክንመልሳ እቲ ፃውዒተይ ብዝለዓለ ደረጃ ይቕርብ ኣለኹ። ኣብ ከምዚ ዝኣመሰለ ግዜ እምበር ንሕና ኤርትራውያን እቲ ኩሉ ዝሓለፈ ዓመታት ብዘካ ብኽያትን ጋዓሮ እንተዘይኮይኑ ዕልልታ ዘይነበሮ ሃገር ብዘካ ብኽያትን ስደትን ዝኾነ ይኹን ፍስሓ ዘይብሉ ሃገር ሓንቲ ስድራ ቤት ንፈውሲ ማሓላ ኣብ ኤርትራ ምስ ደቃ ማኣዲ ቅሪባ ተባሪኻ ዘይተበልዓሉ ዘሎ ግዜ ኣዝዩ ዘተሓሳስብ ስለ ዝኾነ ብምሉእኩም ሓይልታት ምክልኻል ኤርትራ ኩልኹም ነዚ ስርዓት እዚ ተገልግሉ ዘለኹም ንሓደ ውልቀ ሰብ ትሕልው ዘለኹም ኣብ ዝተፈላለየ ደባት ዘለኹም ሓይልታት ምክልኻል ኣፀቢኩም ክትሓስቡን ምስ ነብስኹም ክትመራመሩን ኣብ ገዛኹም ኮንኩም ክትስኡን ክትድቅሱን ክትበልዑን ክትሰትዩን ከለኹም ኩሉ ግዜ ደጊምኩም ደጋጊምኩም ክትሓስብሉ ዝግባእ ግዜ ሕጂ እዩ። ዝኸበርኩም ሓይልታት ምክልኻል ኤርትራ ካብ ዓሰብ ክሳብ ቃራ ተዘርጊሕኩም ዘለኹም ምብረቃዊ እዚ ካብ ሰንዓፈን ዓዲ ኋላን ክሳብ ናቕፋ ተዘርጊሕኩም ዘለኹም ሓይልታት ማእከላይ እዚ ካብ ኦም ሓጀር ክሳብ ቃራ ተዘርጊሕኩም ዘለኹም ምዕራባዊ እዚ ምስ ምክትታል ደባት ምስ ኩሎም ሓለፍትኹም ምስ ኩሎም ኣዘዝትኹም እዚ ሃገር እዚኣ ናብ ዋናታታ ክትመልስዋ ካብ መቃብር ኮይኑ ዘድምፅ ዘሎ ድምፂ ስዋኣት ይፅዋዓኩም ኣሎ። እዚ ፃውዒ እዚ ድምፅቶም ዝተሰውኡ ድምፅቶም 65,000 ድምፂዞም ኣብዚ ናይ ዶብ ኩናት ዝጠፍኡ መንእሰያት ካብ መሬት ተሲኡ ድምፆም ይጓዝም ኣሎ። ሰላም ይብሉ ኣለዉ፣ ሓርነት እብሉ ኣለዉ፣ ፍትሒ እብሉ ኣለዉ፣ ሃገር እብሉ ኣለዉ። ደሞም ደመ ከልቢ ከይከውን እዞም ጠፊኦም ዘለዉ ካብኡ ገይሮም መታን ከይጠፍኡ እዚ ፃውዒ እዚ ናብ ሙሉእ ህዝቢ ኤርትራ ብፍላይ ከዓ ናብ ሓይልታት ምክልኻል ብዝለዓለ ደረጃ ከቕርቦ ከለኹ ዓብዪ ሓላፍነት ዓብዪ ግደ ዓብዪ ስኸም ኣብ ዝባንኩም ከም ዘሎ ከተሓሳስብ ደሊ። ናይቲ ማለት ትዝታ ንዓና ነዞም ኣብዚ ዕድመ ዘለና ነዊሕ ኣይኮነን። ኩልኹም ኣዘዝቲ፣ ኩልኹም ኣመሓደርቲ፣ ኩልኹም ሚኒስትራት ኣብ ዝተፈላለየ ፅፍሕታት ዘለኹም ምዝ ስርዓት እዚ ደው ኢልኩም ክሳብ ሕጂ ትኸዱ ዘለኹም ንድሕሪት ተመሊስኩም ነቲ ኣብ ርእስኹም ዘሎ ናስትሮ ምርምርዎ ኣብ 1970ታት ዝነበረ ተጋዳላይ ኣብ 1980ታት ዝነበረ
ጉዕዞ ሰውራ ኤርትራ እንታይ መስል ከም ዝነበረ፣ ጉያ ዘብዘብ ንሓርነት ናፅነት እንታይ መስል ከም ዝነበረ ነፍሲ ወከፍኩም ትዝክርዎ ጉዳይ እዩ። ንኣብነት እኳ ኣብ 1978 ዓመተ ምህረት ካብ ቀዳማይ ወራር ብተኸታታሊ ህዝብን መሬትን ንምድሓን ዝግበር ዝነበረ ኩናት ዝኽፈል ዝነበረ ዋጋ ቀሊል ኣይኮነን። ካብ ቀዳማይ ክሳብ ሓምሻይ ወራር ዝነበረ ግዜ እንታይ መስል ነይሩ? ስለምንታይ ከምኡ ኮይኑ? ክንደይ ሰባት ተኸፊሎም? ኣብ ሻድሻይ ወራር 1982 ዕለት 15 ለካቲት ዝጀመረ ክሳብ ክንደይ ከቢድን መሪርን ኩናት ከም ዝነበረ ኣቶም ዝኸበርኩም ኣዘስቲ ንድሕሪት ተናስትሮም መሊስኩም ኣፅቢኢኩም ክዝክርዎ በዚ ኣጋጣሚ እዚ ፃውዒተይ ክቕርበልኩም ደሊ። እቲ ተጋዳላይ እታ ተጋዳሊት ስለ ሓርነት ህዝቢ ኤርትራ ስለ ናፅነት ዛ ክብርቲ መሬት ክንደይ ዝኣክል ባህጊ ከም ዝነበሮ እስከ ከዘኻኽረኩም እስከብ ሻድሻይ ወራር ከመይ ዝኣመሰለ ኩናት፣ ከመይ ዝኣመሰለ ብልሕ፣ ከመይ ዝኣመሰለ ቅልጣፈ ነይሩ። ክሳብ ክንደይ ናይ ፀላእትና ውዲት፣ ክሳብ ክንደይ መፃወጥያ ናይ ላዕለዎት ሓለፍትን ኣዘዝትን ናይ ደርጊ ጥራይ ዘይኮነ ናይ ሶቪታውያን ኣማኸርቲ ዝተሓወስዎ ካልኦት ዝተፈላለዩ ሓይልታት ናይ ደገ ዝተዓደመሉን ብቢልዮናት ዝቁፅር ኣፅዋርን ነፈርትን ዘመናዊ መሳርያን ዝዓጠቐ ሰራዊት ሓንሳብ ንህዝቢ ኤርትራ ንሰብራ ኤርትራ ሕምትል ሕምትል ኣቢሉ ክኸይድ ዝሓሰቦን ዝወጠኖን ውጥን ቀይሕ ኮሆብ ክሳብ ክንደይ ዋጋ ተኸፊልዎ ይዝከረኩም ዘሎ ካብቲ ኩሉ ዝሓለፈ ካብ ቀዳማይ ክሳብ ሓምሻይ ወራር ዘይኮነስ ኣብ ሻድሻይ ወራር ጥራይ ክሳብ ክንደይ ፅንኩር ግዜ ከም ዝሓለፈ ኒን ተባሂላ ትመፀሉ ዝነበረት ግዜ መካይን ብዘይ መብራህትን ዝኩሉ ዓቐብ ክኸድኦ ከለዋ ፃዕዳ ክዳን ተኸድነ ቅድሚአን ክሓልፍ ክመርሐን ከሎ ይዝከረኩም ዘሎ እዚ መብራህቲ ላምፓዲና ዘይውላዓሉ መጋቦ ሓዊ ዘይኣጉድሉ ዋርድያ ውፅኦም ኣብ ጎቦ እንጀራ ስንክትሉ ዝነበሩ መጋቦ ኒን ክትመፅእ ከላ ተኩሲ ተኩሶም ሓዊ ዘጥፍእሉ ዝነበሩ እንደገና ሓዊ ዝውልዕሉ ዝነበሩ ግዜ ኣብቲ ናይ ሻድሻይ ወራር ምድላዋት ዝነበረሉ 30 መዓልቲ ደብዳብ ናይ ነፈርቲ ዝከረኩም ዶ? ደብዳብ ናይ ነፈርቲ እኳ ንሕና በብክልተ በብኣርባዕተ ነፈርቲ ኢና ንፈልጥ። ኣብቲ ናይ 30 መዓልቲ ብቐፃሊ ደብዳብ ዝነበረሉ 6-4 ነፈርቲ ብሓንሳብ መፅን ንመሬትና ክኩዕቶ ክልዋስ ዝከረኩም ዶ? ዝኸበርኩም ኣዘዝቲ ስለምንታይ እዩ ክሳብ ክንዚ ዝኣክል ዳእሞ ትፅንዓት ናይ ተጋዳላይ እቲ ንመጥፍዕ ብርእሱ ብቴስታ ዝሃርሞ ዝነበረ ተጋዳላይ ብዘይ ምግናን ከምዚ ዝኣመሰለ ህይወትን ከምዚ ዝኣመሰለ ቃልስን ትምዓትን ክብርን ሓሊፉ ስለምንታይ ዝኣመሎም እዩ? ሃገር እናንቆልቆለት እናተሸጠት እናቦኽቦኾት ክትከይድ ኮላ እዛ ሃገር እዚኣ ስለምንታይ? ወዲ ሰብ ነባሪ ይኮነን። ኣብዚ ዕድመ ዝበፂሕኩም ስሳ ጥራይ ዘይኮነ 70 ዓመት ዝሓለፍኩም ገዳይም ዝለዓልኩም ጀነራላትን ሓለፍትን ሰብ ንኸብዱ ጥራይ ኣይኮነን ዝነብር። ገዛውቲ ረኺብኩም፣ ዝብላዕ ረኺብኩም፣ መካይን ረኺብኩም፣ ዝስተ ረኺብኩም፣ ካልእ መጋየፂ ናይ ዝዓለም ዝረኺብኩም ሰብ ንታሪኽ ዝነብር፣ ንታሪኽ ሰብ ዝነብር። ሕማቕ ኣሎ ፅቡቕ ኣሎ ፅባሕ ንግሆ ኣቦኻ ዝገደፈልካ እዩ። ንስኻትኩም ከዓ ንደቅኹም ሕማቕ ትገድፍሎም ከም ዘለኹም ክትፈልጡ ክትክእሉ ኣለኩም። ካሕሳ ንህዝቢ ኤርትራ ዘድልዮ ሰዓት ሕጂ እዩ። ዝሓለፈ ሓሊፍ እዩ። ናይ ይቕረ ይቕረ ተባሂሉ ዝሓለፈ ሓሊፉ ናይ ሩባ ዘሎ ውሕጅ ሰዶ ናይ ጎቦ ዘሎ ከዓ ንፋሱ ሰዶ ኢሉ ህዝቢ ኤርትራ ሃገር ኣድሕኑን ትብለኩም ኣላ ሕጂ ብዛ ሰዓት እዚኣ። ዝኸበርካ ህዝቢ ኤርትራ፣ ዝኸበርኩም ሓይልታት ምክልኻል ኤርትራ፣ ዝኸበርኩም ኣዘዝቲ ሰራዊት ትማል ዝስራሕ ዝነበረ ምስ ሓፃውን ዝዓብኹም ንታንኪ ብታንኪ ትጭፍልቁ ዝነበርኩም ተኣምር ታሪክ ዝሰራሕኩም ብሓደ ሰብኣይ ሓደ ሰብኣይ እዚ ሰብኣይ እዚ ንኤርትራ ማዕረቕ ሞት ገይሩ ዝሰሪሕዋ ብሓደ ሰብኣይ ብትእዛዝ ናይ ሓደ ሰብኣይ ሃገር ጠፊኣ ህዝቢ ጠፊኡ ልዕሊ 350-360 ዝኸውን ቤት ማእሰርቲ ኣብ ኤርትራ ተሰሪሑ ዩኒቨርሲቲ ተዓፂው ኣገልግሎት ኣብ 1994 ዓመተ ምህረት ን18 ኣዋርሒ ተባሂሉ ክንደይ ዓመት ኮይኑ ኣሎ? ቀዳማይ ዙር ካልኣይ ዙር ጥራይ ዘይኮነስ እቶም 20-30 ዙርያ በፂሖም ዘለዎስ ኣብ የለዉ ሳዋ መሰጋገሪት ኮያ ሳዋ ተሰጋጊሩ ካብ ሳዋ ምስተመደበ እንተ ንሱዳን እንተ ንኢትዮጵያ ጠፊኡ እኳ እዩ። የለን ኳ ሰራዊት የለን ኳ ሃገር ኣገልግሎት ዝበሃል ኳ የለን።
እቶም ተሪፎም ዘሎ መፃብዒ ዝቆፀሩ ተዘይ ኮይኖም ጥፍኡ ኳይ ዝመንሰይ ስለምንታይ ጠፍ ኣሎ ዝመንሰይ ፀጊቡ ድዩ ዝኸይድ ዘሎ ዝመንሰይ እዚ ኣብ ሃገር ስራሕ እንድሕርልዩ ኣብ ሃገር ሰላም እንድሕርልዩ ኣብ ሃገር ምንቅስቃስ ናይ ንግዲ እንድሕርልዩ ኣብ ሃገር ዝኾነ ይኹን ሕረስ ሓርስታይ ነገድ ነጋዳይ ዝበሃል ተምሃር ተምሃራይ ዝበሃል ኣዋጅ እንድሕርልዩ ስለምንታይ ካብ ሃገር ከምዚ ገይሩ ይወፅእ ኣሎ ዝነፍፅ ኣሎ እዚ ክሕሰበሉ ዝግብኦ ጉዳይ እዩ መንእሰይ ጠፊኡ ሃገር ጠፊኡ ህዝቢ ጠፊኡ ሰብ ዘይብላ ፕላኔት እናኾነ ትኸይዳ ኣላ እዚ ሃገር እዚኣ ዋጋ ተኸፊልዋ ረዚም ዋጋ ተኸፊልዋ እናሃለወ እዚ ኩሉ ዝሓሊፉ እቲ ስደት ሓሊፉ እዞም ካብ ሃገር ዝተሰዱ መንእሰያት ብምሉኦም ዳርጋ ልዕሊ ፍርድ ጠፊኦም ኣብ ሲናይ ተሸይጦም ኮላሊቶም ተሓሪዶም ተጠቢሖም ተቕጥቂጦም ተሸይጦም ዝተረፉ ብልብያ ክሰጉሩ ኣብ ባሕሪ ጥሒሎም ስድራ ቤታት ኮይና ኣብ ባሕሪ ጥሒለን ኣደ ምስ ሰለስተ ደቃ ሰብኣይን ሰበይቲ ምስ ሰለስተ ኣርባዕተ ደቆም ሓሙሽተ ስድራ ቤት ብሓንሳብ ኳዮም ኣብ ሜዲትራንያን ኣትዮም ኣብ ሜዲትራንያን ኳዮም ተንፅ ጥርሳ ዝነበረ ኣብቲ ባሕሪ ሓሪሰን እዚኦም ካቶም ዕድለኛታት ዝበሃል እዮም ኣብ ማእከላይ ምብራቅ ከይዶም ነቲ ኩሉ ሓፂር ትሪንኳላታት ሰጊሮም ናብ እስራኤል ዝኣተውን ናብ ጥልያን ናብ ኤሮጳ ዝኣተውን እዚኣቶም ዕሽር እዮም እቲ ዝበዝሕ መንእሰይ ግን ጠፊኡ ስለምንታይ ጠፊኡ እሞ ድምፂ መጥፍዕን ድምፂ ነፋሪትን ኣብ ዘይብሉ ግዜ ኣይ ሰላም ኣይ ኩናት ኣብ ዘለወሉ ግዜ ዝኸበርኩም ኣዘዝቲ ሰራዊት እቲ ኩሉ ግዜ ዝዝመር መዝሙር ናይ ህግደፍ መዝሙር ወያነ ክትመፅያ ወያነ ክትወርር እያ ወያነ ትዳሎላ ምልሻ ዕጠቕ ህዝቢ ኤርትራ ዕጠቕ ወዲ ሓምሳ ወዲ ስሳ ወዲ ሰብኣ ዕጠቕ ፀላእ መፀኩም ኣሎ ከምቲ ንቆልዓ ዝብ መፀካ ኣሎ ገዛ ካእቶ ትብሎ ከምኡ ገይሩ ዝዓበየ ኣብቲ ገጠር ናይ ቀደም ሕጂካ ልክዕ ብስጋኣት ናይ ወያነ ህዝቢ ኤርትራ ጀሆ ጌርካ ብስጋኣት ናይ ኣሜሪካ ንህዝቢ ኤርትራ ጀሆ ጌርካ ንክንዲዚ ዝኣክል 29 ዓመት ብሓደ መዝሙር ከምዚ ዝኣመሰለ ህዝቢ ተቆሪኡ ንክነብር ዓገብ ኣዝዩ ኣሸጋሪ እዩ ከምዚ ዝኣመሰለ ጉዳይ ንሕና ኤርትራውያን ደቂ ሼክ እብራሂም ስልጣን ደቂ ወልዳኣብ ወልደ ማርያም ደቂቶም ኣዝዮም ሓያላት ኣቦታት ዝነበሩና እንከለና ኣሕዋቶም ጀጋኑ ትማሊ ታሪክ ዝሰርሑ ኣብ ዝተፈላለየ እዋን ኣብ ዝተፈላለየ ኩናት ዋጋ ዝኸፈሉ ጀጋኑ ኣዝዮም ተኣምር ዝሰርሑ ኤርትራውያን ኣሕዋቶም ኢኹም ኣብ በረኻ ገዲፍኩሞ መፂኹም ኣብ ናቕፋ ተሰዊኦም ኣብ ባርካ ተሰዊኦም ኣብ ሓልሓልካ ተሰዊኦም እዮም ኣዝዮም መስተንክር ዝሰርሑ ዝነበሩ ታንኪ ሒዞም ጥራይ ዘይኮነስ ካላሽን ሒዞም ኣብ ታንኪ ዝስቀሉ ዝነበሩ ኣፅዋር ዘይነበሮም ታሪክ ዝሰርሐ ሰውራ እዩ እዚ ሰውራ እዚ ናትና ናይ ህዝቢ ኤርትራ እዩ ሰውራ እዚ ከምቲ መጀመርታ ዝሰውራ እዚ ብጥራይ እዩ ክብገስ ከሎ ንፀላኢ ብብረቱ ብጥይቱ ዝበለ ነቲ ክልሲ ሓሳብ ናብ ነገራዊ ሓይሊ ዝቀየረ ኣብየ ኣሎ ሰብ እዚ ኣብየ ኣሎ ኣብ ሰሜናዊ ምራቅ ሳሕል ገዲፍኩም ኣኳ ኹም መፂኹም ኣብ ማይ ካላሽን ተቐቢሩ ባዶ ክብ ተቐቢሩ ኣልጌን ተቐቢሩ ኣብ ናቕፋ ኣብ ግሎብ ኣብ ሪጎሌ ኣብ ሓልሓል ተቐቢሩ ኣብ ፊኒክ ተቐቢሩ ኣብ ኣርያ ሪጎለ ተቐቢሩ ኣብኡ ኳይ ተቐቢሩ ዘሎ ነዚ ዝተቐብረ ዕፅምትን ህይወትን ነዚ ረሲዕኩም ሎሚ ኣብ ረብሓ ናይ ምግብን ኣብ ረብሓ ናይ ገዛን ሓለውቲ ናይ እስያስ ክትኮኑ ኣዝዩ ብታሪክ ዝሕትት ጉዳይ እዩ ዝኸበርካ ህዝቢ ኤርትራ ን 28 ዓመታት ተቐጥቂጥካ ከምዘይትዛረብ ፍኒሕኒሕ ከምዘይትብል ኣብ ጀሪካን ከምዝኣተወት ኣንጭዋት ዓፂኻ ትነብር ዘለካ ህዝቢ ኤርትራ ሕጂ ካብ ድቃስካ ተበራብር ወጋሕታ ክኸውን ኣሎ እቲ ብርሃን ይቐድድ ኣሎ ከብዲ ኣድጊ ይኸውን ኣሎ ኣብ ከምዚ ዘለናዮ ግዜ እምበር ሕጂ ስርዓት እዚ ናይ መወዳእታ ኣሪጉ እዩ ስርዓት ግደፍ ኣሪጉ እዩ ነታ እርጋኑ ዘላ ኩነታት ክልቅበላ ዕድሜ ከናውሓላ ዝኽእል ሓደ ኢንፊዥን ይውድእ ካልኣይ ኢንፊዥን እንዳምፀ ህይወቱ ኣብ ዝልቀበሉ ዘሎ ግዜ ንሱ እቲ ገበነኛ ኣዝዩ ንህዝቢ ኤርትራ ዝረገፀን ንህዝቢ ኤርትራ ዝፀረፈን ዘዋረደን ዝነዓቐን ኣብ ርእሲ ህዝቢ ኤርትራ ዝሸነን ሕጂ ንሱ ስልጣኑ እኪሉ ስልጣኑ ናብ ወዱ ክሕልፈሉ ዝሸባሸበሉ ዘሎ ግዜ እቶም ኣብ ስልጣን ናይ ወዱ ዕንቅፋታት ከየምፅኡ ፅባሓን ግሆ እቶም ዝተረፉ ጀነራላት ዝቕርመሉ ዘሎ ግዜ እዩ ኩልኹም ከዓ ክቕርመኩም እዩ ምክንያቱ ናይ እሳያስ ስራሕኩም እዩ ኢሳያስ
ኣቐዲሙ ዝቕድም ኮብራ ስለ ዝኾነ ኣቐዲሙ ዝናኸስተመን እዩ። ኣብ እስያስ ንሕስያ ዝበሃል ነገር የለን። ኣገልግሊኒ እዚ ከምዝኣመሰለ ውዕለት ኣለዎ ናተይ ከምዚ ገይርለ እዩ ከምዚ ሓሊለ እዩ ኣብ ዝኾነ ይኹን እዋን እውን ካብ ከምዚ ኣድሕንኒ ዝብሎ ኢሳያስ የለን። ኢሳያስ ፈታዊ ዝበሃል ነገር የብሉን። ኣብ ዕላሙ ነታ ዕላሙኡ ዝኾነ ትኹን ነገር ቀልጢፍካ ናይ ምምንካል ኩሎም እዚኦም ተሓለፉ ብኸምዮም ሓሊፎም ብምሉኦም እወ ትማሊ ኣብ ሰላም ክነብር ስለ ዘይክእል እስያስ ብዘካ ኣብ ዕግርግር ተዘይኮይኑ ኣብ ህውከት ተዘይኮይኑ ኣብ ሰላም ዝነፍሶ ንፋስ ህዝቢ ዝተሓወሶ ንፋስ ኣብ ከምዚ እስያስ ክነብር ዘይክእል ሓደ ኣዝዩ ሓደገኛ እዩ። ከምኡ ስለ ዝኾነ እምበር ሕጂ ናፅነት 991 ምስ መፀ ሙሉእ ህዝቢ ኤርትራ ክዕንድር ከሎ ሙሉእ ህዝቢ ኤርትራ ክዕልል ከሎ ሙሉእ ህዝቢ ኤርትራ ክስዕስዕ ከሎ እስያስ ኣብ ውሽጡ ግን ካልእ እዩ ነይሩ። ምክንያቱ ኣብቲ እዋንቲ ህዝቢ ኤርትራ ንናፅነት ጥራይ ኮነ ተቃሊሱ እንከሎይ ንሓርነት እዩ ተቃሊሱ። ንሓርነት ክቃለስ ከሎ ካብቲ ባህጉ ሓደ ቅዋም ክትግበር ኣለዎ፣ ቅዋም ክሕንፀፅ ኣለዎ። ሙሉእ ህዝቢ ኤርትራ ተኸቲዖ ካ ነቲ ቅዋም ኣዝይቆዎ እዩ። ኣብቲ ግዜቲ ኣብ 994 ክሳብ 96 ይዝከረኩም ዘሎ ዝኸበርኩም ጀነራላት፣ ይዝከረኩም ዘሎ ዝኸበርኩም ኮሎኔላትን ካልኦት ሚኒስተራትን ሰብ መዝን ኣብዚ ስርዓት እዚ ይዝከረኩም ዘሎ እቲ ሽዑ ዝነበረ ናፃ ፕረስ ክምስረት ተባሂሉ እንደገና እውን ካብቲ ዝነበረ ጉዳይ ናይ ናቕፋ መምስራት ናይ ህግደፍ መፅኡ ኣብ ናቕፋ ህግደፍ ክምስረት ከሎ ከይተረፈ ዝነበረ መብፅዓታት እንታይ እንታይ ነይሩ። ህግደፍ ቆይሙ ማእከላይ ባይቶን ፈፃሚት ሽማግለን ተባሂሎም ኣብየሎ ተኣኼባታት እቲ ሃገር እውን ባይቶ ኣለዎ ሃገራዊ ባይቶ ኣለዎ ዝበሃል ዝነበረ እቲ መጀመርታ ባይቶ ቆይሙ ዝበሃል ዝነበረ በብቕሩብ ካቲ ባይቶ ካ ተቐቢሉ ካቢነ ሚኒስትራት ተኣኪቦም ሰምዕ ነርና ክልተ ወርሒ ድዮም ሰለስተ ወርሒ ካቢነ ሚኒስትራት ካብ ዘይእከቡም ክንደይ ኮይኑ ቶም ናይ ህግደፍ ዝበሃሉ እውን ኣብየ ኣለዉ። እዚ ሃገር እዚኣ ዋና ናብ ዘይብላ ናብ ዜሮነት ናይ ባዶነት ገፃ ትኸደሉ ዘላ ግዜ ስለ ዝኾነ ክቡር ህዝቢ ኤርትራ ነዚ ከተዝተውዕለሉን ዝኽየድ ዘሎ ጉዳይ ኣዝዩ ኣሸጋሪ እዩ። ዋጋ ዝኸፍልካሉ ኣሕዋትካን ደቅኻን ምቕርብካን ዝተቐብርሉ ካብ ሓደ ስድራ ቤት ክልተ ሰለስተ ጥራይ ዘይኮነ ክሳብ 5-6 ካብ ሓደ ገዛ ዋጋ ዝኸፈልካሉ እዩ። እዚ ክንዚ ዝኣክል ዋጋ ዝኸፈልካሉ ሃገር ረዚን ዋጋ ዝኸፈልካሉ እምበር ናትካ ክትገብሮ እዚ ሃገር እዚ እቲ ዝበሃካዮ ፍትሒ ዝበሃካዮ ሓርነት ክትመልሶ ኣብዚ ኩሉ እዚ እዩ ኣብ ሓደ ደረጃ ከተብፅሖ በዚ ኣጋጣሚ እዚ ፃውዒተይ እቕርበልካ ኣለኹ። ምናልባት ነዊሕ ግዜ ኣብዝ ሓለፈ ግዜ ከይተመለስኩ ከለኹ ኣብዝ ሓለፈ 218 እንታይ ነይሩ እንታይ ርኢና መጀመርታ ዝኸበርኩም ኣዘዝቲ ሓይልታት ምክልኻል ኣብ 998 ውጊእ ኣባ ድማ ክጅመር ከሎ ምናልባት ኩሉ ሰብ ረሲኑ ስለ ዝነበረ ሽዑ ወያነ ወሬዳትና ዝበሃል ዝነበረ ዳንኬራ ሙሉእ ህዝቢ ኤርትራ ንሙሉእ ህዝቢ ኤርትራ ዘስከረ ሰብ እዩ እዚ ንሙሉእ ህዝቢ ኤርትራ ዘሰራሰረ ሰብ እዩ። ተሰራሲሩ ህዝቢ ኤርትራ ወያነ ወሪራ ተባሂላ ኣብ ሓዋኣት እዩ ቀሊል ኣይኮነን። ከም ሓውለይቶ እናርአየ ኣብ ሓዋኣት እዩ እቲ ኩሉ ዝግበር ዝነበረ ጉዳይ ከዓ ብመደብ ስራሕ ስለ ዝነበረ ወራር ናይ ወያነ ጥራይ ዘይኮነ ምፍራስ ናይ ባድመ ብመደብ እዩ ተገይሩ። ባዕልኩም ትፈልጥዎ ሓይልታት ምክልኻል ባድመ ይፍረስ ፈውሊና ትፍረስ ዓሰብ ይትሓዝ ብዘየገድስ ንእስያስ ቅጭጫ ይብለን እዚ ምክንያቱ ኢሳያስ በጀካ ክሳብ ንሱ ዘለዎ ነዚ ሃገር እዚኣ ረጊፁን ጨፍሊቁን ክነብር ተዘይኮይኑ ነዚ ሃገር እዚኣ ፍትሒ ከምፃላ ነዚ ህዝቢ እዚ ራህዋ ከምፃሉ እዚ ህዝቢ ኤርትራ እዚ ክፀግብ ክሰቲ ብኤሌትሪክ ኹን ብካልእኹን ክሓልፈሉ ህዝቢ ኤርትራ ኣይደልን እዩ። እዚ ኣብ ኦምሮ ናይ ኢሳያስ የለን ምጭፍላቅ ጥራይ ነዚ ህዝቢ ፀቂጥካ ጨፍሊካ ኣጥሚኻ ግዛ እዩ። ዝኸበርካ ህዝቢ ኤርትራ ዝኸበርኩም ሓይልታት ምክልኻል ብምሉእኩም ዝኸበርኩም ሚኒስትራትን ሰብ መዝን ዝኸበርኩም ኣምባሳደራትን ቆንስላዊ ጉዳያትን እዚ ክስራሕ ዝፅንሐ ጉዳይ ምናልባት ኣብ ዘየድሊ ዘረባ ክኣቱ ኣይደልን። በዓል መን እዮም ኣብቲ ፖለቲካዊ ስልጣን ወሰንቲ ዘለዉ ኩላህና ንፈልጦም ኢና። በዓል መን ይኹም ከይ ኣብቲ ቅድመ ደረጃ ዘለኹም ከዓ ንፈልጦ ኢና። ምናልባት ኣብዚ እዋን እዚ ዘይተረድኦ ሰብ የለን፣ ዘይተረድኦ ኮሎኔል ጥራይ ዘይኮነ ዘይተረድኦ ጀነራል እውን የለን።
ነፍሲ ወከፍ ጀነራል እውን በሪህልኩም ኣሎ ጉዕዞ ናይ እስያስ ረዲእኩም ኣሎ ኣብ 1998 ዝወልዑ ኩናት ባዕሉ ምዃኑ ፈሊጥኩም ኣለኹም። እቲ ኩሉ ናይ ባድማ ፈሊጥኩም ኣለኹም። ናይ ፋውሊና መፍራስ ከይተረፈ ፈሊጥኩም ኣለኹም። ፋውሊና ብመደብ ናይ እስያስ ከም ዝፈረሰን ሰራዊት ኢትዮጵያ ሻምብቆ ጥራይ ዘይኮነ ባረንቶ ከም ዝኣተወን ተሰነይ ጎልጅ ከም ዝኣተወን ከቢድ ዝኾነ ዋጋ ከም ዝተኸፍለን ብመደብ ናይ እስያስ ዝተገብረ እዩ። ምክንያቱ ንኩናት ናይ ባድሜ ብዘካ እስያስ ካልእ ዝኾነ ይኹን ሓንፃፂ ኣይነበረን። እቶም ንሰብሮ ኤርትራ ዝዕወቱ ንተጋዳላይ ኣዓዊቶም መሪሖም ዝኣተዉ ኣባላት መሪሕነት ህዝባዊ ግንባር ኣብዚ ሕንፃ እዚ ኣይነበሩን፣ ተኣጊዶም ተኸልኪሎም እዮም። ባዕሉ ቃሕ ከም ዝበሮ ዝገብሮ ዝነበረ ጉዳይ እዩ። ነፍሲ ወከፍ ጀነራል፣ ነፍሲ ወከፍ ኮሎኔል ትፈልጥዎ ጉዳይ እዩ። ብፍላይ ካ ሕጂ በሪህልኩም ዘሎ ጉዳይ እዩ። ከመይ ዝፈሪሱ ፈውሊና ትፈልጥ ኢኹም። እዚ ናይ ጉንበት 2000 ዓመተ ምህረት ናይ ኤርትራ 12 ዝነበረ ከመይ ዝፈሪሱ ኣፀቢኩም ትፈልጥዎ ኹም። ብፍላይ ከዓ ሕጂ ካ በሪህልኩም ኣሎ። ከምዚ ዝገበረ እምባር እስያስ ነቲ ኩሉ ኣብዚ ቅድም ድሕሪ መስመር ኢልና ንጥቕሶ ዝነበርና ከባቢ ሽላሎ እዚ ሃብታም ቦታ ዝበሃል ነበረ ካብ ባድመ ጀሚርካ ዓዲ ሃቂን ሓበላ ጃርበት ሃዳሙ ክሳብ ተከዘ ዝነበረ እዚ ኩሉ ጥሪት ናይ ኤርትራ ጠፊዩ ሃብታም ህዝቢ ባድመ ጥራይ ዘይኮነ ካብ ባድማ ዝኩሉ ወፅኡ ክሳብ 45,000 ዝኸውን ህዝቢ ኣብ ዓዲ ቅሺ ተዓቂቡ ዝነበረ ህዝቢ እዩ። እቲ ዝተኩብ ዝነበረ ህዝቢ እዚ ለማኒ ኮይኑ ናብ ለማኒ ቀይርዎ ባዕሉ ከዓ እዚ ከዓ ስርዓት ህግደፍ ኣፀቢቁ ዝዛረበሉ ዝነበረ ልዕሊ 1,000,000 ህዝቢ ኤርትራ ከም ዝተዛነበለ ከዓ ባዕሉ ገሊፅዎ። ካብ ኢትዮጵያ ዝተሰብጎ ጥራይ ዘይኮነ እዚ በዚ ኩናት ዝተማዛበለ ካብ ዞባ ደቡብን ካብ ዞባ ጋሽባርከን ልዕሊ 1,000,000 ስለምንታይ ልዕሊ 1,000,000 ህዝቢ ተባሳቢሱ ብመደብ ህዝቢ ኤርትራ ክጭፍጨፍ ክህርም ክፅቀጥ ኣለዎ ክስደድ ኣለዎ ቁጠባዊ ትሕዝቱ ክበርስ ኣለዎ ናይ ህንፃ ትካላት ብሙሉ ደው ክብል ኣለዎ ኣብ ህንፃ ተዋፊሮም ዝነበሩ ክእሰሩ ኣለዎ መሬት ምዕዳል ደው ክብል ኣለዎ ማይ ይኹን ካልእ ኩሉ ኣገልግሎት ንህዝቢ ዝመፅእ ደው ክብል ኣለዎ ኣብ መወዳእታ ከዓ ወላ እቲ ቤት ትምህርትታት ዝነበረ ደው ክብል ኣለዎ ክዕፅ ኣለዎ። እዚ ሓደ ካብቲ ዝተጠቀሰብ ዝሓለፈ እዋን ናይ ሓጅ ሙሳ ዝነበረ ምንቅስቃስ ናይ ኣክርያ ካልኣይ ናይ ካቶሊክ ኣብያተ ትምህርቲ ዝነበረ ምዕፃው ናይ ካቶሊክ ክሊኒካት ዝነበረ ምዕፃው ህዝቢ ኤርትራ እስትንፋሱ ከም ዝፀብብ ብክሳዱ መሓዙን እዩ ህዝቢ ኤርትራ ሓደ እስያስ ዝመረፆ ጉዳይ እዩ። ህዝቢ ኤርትራ እምበኣር ኣብዚ ዕለት እዚ ክቅርበልካ ዘለኹ መፀዋዕቶ እንታይ እዩ? ነቲ ብክሳድካ ዓጥዒቱ ዕቕዕቕ ኣቢልካ ዘሎ ስርዓት ብክሳዱ ዓጥዕቶ ብክሳዱ ዓጥዒትካ ዕቕዕቕ ኣብልካ ሕነቆ ካልእ ፍታሕ ዝበሃል ነገር የለን። ኩሉ በብዓም ብሃይማኖቱ ዝምህለል ብሃይማኖቱ ይኽድ ብካልእ ብዝተፈላለየ መንገዲ ነዚ ስርዓት ዝከኣልዮ ክእለት ዘለዎ ሰብ በብክእለቱ ይፈትን። ብከመይ መንገዲ ነፍሲ ወከፍ ነናት ሕንፃት ነናት ውጥን የውፅእ። ምክንያቱ ትንፋስ ዝተደሊካ ጎረሮ ሓዝ እዩ። ጎረሮ ክሓዝካካ ዝኸውን ነገር የለን። ብማዕተው ጥራይ ክኸውን ኣይክእልን እዩ። ወይ ዚ ስርዓት እዚ ቆምቂኑ ብክቢኹ ባዕሉ ክፀድፈልና ኣይክእልን እዩ። ንሕና ሒዝና ከምዚ ጉንዲ በለስ ከፀቐጥካዮ ዘይከይድ ንሕና ነቀይ ኣቢልና ሓንሳብ እናሓወርን ክንሰዶ ክንክእል ኣለና። ዝተሰደ ናብ ዓዲ ክምለስ ኣለዎ። ዝነብዐ ክድበስ ኣለዎ። ዝሓዘነ ክድበስ ኣለዎ። ክንደይ ዓመታት ብከምዚ ሓሊፉሎ እዚ ህዝቢ እዚ። እዚ ኩሉ ካ ዝሓለፈ ጥራይ ዘይኮነ ከምዚ ክብሎ ፀናሓኩ ሕጂ ናይ እዚ ዝነበረ ኩናት ኣብ መንጎ ወያነን ሻዕብያን ኣብ መንጎ ሰራዊት ኤርትራን ሰራዊት ኢትዮጵያን ኢልና እንጥቕሶ ዘለና ናይ ትማል ትዝታ እኳ እዩ። ቅድሚ ትማል እኳ ዘይኮነ እዚ ንዓና ነዞም ዓበይቲ ናይ ትማል ትዝታ እዩ። ናይ 1998 ክሳብ 2000 ዓመተ ምህረት ዝነበረሉ ባዕሉ እስያስ ዘይኮነን ዓሰብ ግደፍዋ ውፅ ኢሉ ስለምንታይ ዕላማ ስለ ዘለዎ ዕላሙ ካብ 2018 ኣርእና እዩ። ህዝቢ ኤርትራ ርኢኸያካ እቲ ዕላማ ምናልባት ኣብ ውሽጢ ኤርትራ ዘለካ ነቲ ኩሉ ምስ ኢትዮጵያውያን ዝገብሮ ዝነበረ ዝኽዘኹን ሳዕስዒትን ዳንኬራን ብዙሕ ኣይ ክትሪዮን ትኽእል። ብኢትዮጵያ ጥራይ ዝመፀካት ዜና እምበር ካብ ኤርትራ ከምኡ ክፍኖ ኣይንፅበየን ኢና። ዓሰብ ግደፍዋ ኢሉ እቲ ምስጢር ገና ተቐቢሩ እዩ ዘሎ ክወፅእ ግን ብመዓልቱ ዓሰብ ሰራዊት ኢትዮጵያ ብቀረባ ክሕዛ ከም ዝኽእል ሰራዊት ኣብኡ ክፀንሖ ከምዘይክእል ስለ ዝፈለጠ ውሑድ ሰራዊት ታንክታት ከይምርሐ ብተራ መካይን ይመፅ እዩ። ምክንያቱ ዓሰብ ውፁ ተባሂሉ ስለ ዘሎ ሰራዊት ውፁ ከም ተባሃለ እውን ሰራዊት ኢትዮጵያ ፈሊጡ። ምክንያቱ ብሓያል
ኣመፃፅ ኣይኮነን መፅዩ እዚ ዝኸበርኩም ጀነራላት ኣፀቢኩም ትፈልጦ ኢኹም፣ ዝኸበርኩም ኮረኔላት ኣፀቢኩም ትፈልጦ ኢኹም። እዚ ጉዳይ እዚ እምበር ነይሩ ስለምንታይ ንከምኡ ኮይኑ ዓሰብናትና ናይ ኤርትራ ባሕርናትና ዋጋ ከፊልና ኣሉ ኢና ከምቲ ቀደም ዝበሃል ነበረ ጭራብ መሬትን ዝኾነ ይኹን ዕማኹ ሓመድን ንፀላኢ ኣይንህብን ስለ ዝበለ ተጋዳላይ ተሰውዩ ዓሰብ መሃብ ነርቱ ዝኸውን ወይ ካልእ ክፋል ናይ ባሕሪ ነርቱ ትኸውን ጭራብ ነርቱ ዝኸውን ኣብ 1982 ወይ 1978 ቀደም ተወደአ ጉዳይ ኤርትራ ቀደም ተወደአ ደርጊ ዘቕርቦ ዝነበረ ዋላ ኣብ ናይ ጀርመን በርሊን ኣኼባታት ዘቕርቦ ዝነበረ እንታይ እዩ ኣፍ ደገ ባሕሪ ይወሃበና ንሕና ክንገትፈሎም ኣፍ ደገ ባሕሪ ጭራ ጥራይ ትሕልፍ ንእሽተይ ሞስኮ ትወሃበና ናይ ኢትዮጵያውያን ስትራቴጂ ከምዚ ነይሩ በቲ ኣብ ሜዳ ዝነበረ በቲ ንምሃሮ ዝነበረና በቲ ንኸዶ ዝነበረና መትከላዊ ኣረኣያ ግን ዕማኹ ሓመድ ስድሪ መሬት ትበሃል ተጋዳላይ ብዛዕባ እዚ ደሪፉን ዘሚሩን ነዚ ከዓ ዋጋ ከፊልሉ ዝኸበርኩም ጀነራላት ዝኸበርኩም ኮረኔላትን ሌተናል ኮረኔላትን ሜጀራትን ትልንትን ሰርጀንትን ክሳብ ትሕት ዘለኹም ክሳብ ተራ ወተሃደራትን ተራ ኣገልግሎትን ኣፀቢኩም እስከ ሕሰቡ ኣፀቢኩም እስከ ንሓንጎልኩም መርምሩ ክሳብ ክንደይ ኢና ዋጋ ከፊልና ዘለና ስለምንታያት ከዓ ክንብል ኣለና ኣሜሪካ ተፃብኦ ናይ ርእሲ ሓያላን ተፃብኦ ናይ ርእሲ ሓያላን ስለምንታይ እየን ተፃብኦ ርእሲ ሓያላን ናብ ኤርትራ ተፃብኦ ዝገብራ እንታይ ስራሕ ሲኢነን እየን ኣሜሪካ እንታይ እያ ስራሕ ሲኢና ንኤርትራ ንጅቡቲ ዳኸም ዘይትገብር ናብ ኢትዮጵያ ናብ ሶማል ዳኸም ዘይትገብር ናብ ተንገማግን ባሕሪ ዘለዋ ከም ዘይትገብር ካልኦት ከናእሽቶ ሃገራት እኳ ኣለዋ ካብ ኤርትራ ሲ ምናልባት ክንዲ ሓንቲ ኣውራጃ ናይ ኤርትራ ዘይኮና ክንዲ ኣውራጃ ሓማስን ዘይኮና ሃገራት ተባሂለን ዝፅዋዕ እኳ ኣለዋ ሓደ ሚልዮን ዘይኮነ ሲ 500,000 ምናልባት 250,000 ህዝቢ ዘለዎን ሃገራት እኳ ኣለዋ ሃገር ተባሂለን ኣብ ሕብራት ሃገራት ካ ውክልና ኣለዎን መራሕቲ ኣለዎን ቁጠባ ኣለዎን ፖሊሲ ኣለዎን ህዝቢ ኤርትራ እዚ ኩሉ ዋጋ ከፊልካ እሞ ከዓ ነዚ ኩሉ ዝኸፈልካዮ ዋጋ 5-6 ሚልዮን ትኸውን ህዝቢ ኤርትራ ዋጋ ከፊልካ 65,000 ንብል ኣለና እቶም 65,000 ተመሪዖም ወሊዶም ነሮም ተዝኾኖም ዝደቀም ዝደቅደቆም ዚ ክንደይ መሃል ኣለና ሕጂ እዞም ኣብዚ ኩናት ናይ ባድመ ዝረገፉ መንእሰያት ከም ቆፅሪ ዝረገፉ መንእሰያት ብትእዛዝ ናይ ኢሳያስ እንተዝነብሩ እንተዝወልዱ ደቀምን ደቅደቀምን ሓዋዊስካ ሲ ክንዲምንታይ ምኾና ንሕና ስለምንታይ ባክ ቱ ስኩዌር ዋን ንበሃል ንሕና ኤርትራውያን ናብ ዜሮ ተመሊስና ኣለና ቀደም ካብ ዜሮ ተበጊስና ነዊሕ ከድና ዓቐበት ደይብና ካብቲ ዓቐበት ካ ሸለውለዋ ኣቢሉ ኣውሪድና ኣብ ባይታ ኣውሪድና ኣለና ትጉዕዘና ከምዚ እዩ ዘሎ ከመይ ኣሎ ትቆጠባ ኣካይዳ ምክንያቱ ቀደም እንታይ ዝበሃል ነይሩ ግዝኣት ቱርክ ይበሃል ነይሩ ካብ ግዝኣት ቱርክ ዝገደደ ካብ ግዝኣት ሃይለስላሴ ዝገደደ ካብ ግዝኣት ደርጊ እውን ዝገደደ እዚ ሕጂ ኣብ ኤርትራ ዝገዝ ዘሎ ስርዓት እዩ ዓይናትናን እዩ ናይ ኤርትራውያን ስርዓት ኣይኮነን እዚ ኦ ሙሉእ ህዝቢ ኤርትራ ናትካ ስርዓት ኣይኮነን ኤርትራዊ ደም ኣይኮነን ዝገዛእካ ዘሎ እዚ ብትክክል ኢና ነግረካ ዘለና ህዝቢ ኤርትራ ብምሉእ ናይ ዓሌት ናይ ባእሲ ናይ ፅልኢ ናይ ነፀላ መንደቕ ናይ ቃድራ ብእሲ ባእሲ የብለይን እዚ ኩሉ ነግረካ ዘለና ግን ህዝቢ ኤርትራ እቶም ዘመሓድሩካ እቶም ዝገዝኡካ ዘለዉ ናትካ ሰባት ኣይኮኑን ናትካ ሰባት ኣምፅእ ኣስላማይ ድዩ ክርስትያን ድዩ ወዲ ኣኮሎግዛይ ድዩ ወዲ ሰራያ ድዩ ወዲ ሓማሴን ድዩ ብሌናይ ድዩ ናራ ድዩ ኩናማ ድዩ ዓፈር ድዩ ትግርኛ ድዩ ትግረ ድዩ ሕዳረብ ድዩ ብዘየገድስ ንኤርትራ ከመሓድር ዝኽእል ወዲ ዓዲ ወዲ ዓድ ወላድ ዓጀ ሓተ እደግቡ ኢሉ ሓደ ኢድ ኮንካ ህዝቢ ኤርትራ ናትካ ሰብ ግበረሉ ነዚ ሰድያ እዚ ሰድያ ሒዙ ዘለዎ ግን ዓይናትካን እዩ ከጥፋኣካ እዩ ኣጥፊኢካ ካ እዩ ኣበይ ደረጃ ብፅሒ እኳ ኣሎ ዓዲ ሬሳ ዘውፅእ መንእሰይ ዘይብላ ጉድጓድ ናይ መቃብር ዝኩዕት ዘይብላ ኣብ ከምዚ ብፅሒ እኳ ዘሎ ስርዓት እዚ እሞ ከዓ ዘሰገረ ከዓ ብምንሽር ቅተልዎ ክንደይ ሰባት ኮይኖም ተቀትለም ብመረብ ክሰግሩ 2-3 ኣሕዋት ብሓንሳብ ተረሽኖም ኣብ ዝተፈላለየ ቦታ ክኸዱ ከለዉ ተረሽኖም ተቐቲሎም ኮያ በቲ ኢሳያስ ዝሕለፎ ትእዛዝ ከዓ ክሳብ ክንደይ ሰባት እዮም ጠፊኦም ተረሽኖም ኣብዚ ኩናት 98 ክሳብ 2,000 ዝነበረ ኣሕዋት ኮያም 2 ኣሕዋት ጠፍኡ 3 ኣሕዋት ጠፍኡ ኣሎ ዝተረሸኑ ብትእዛዝ ናይ ኢሳያስ ይኹሉ እዚ እቲ ኩሉ ገበን ተሰካማይ ኣለና ነቲ ኩሉ ገበን
ብኢድኩም ሰሲሒቡ ዘእተወኩም ቀይሕ ደም ዝለኽየኩም ሰባት ደምኩም ሓፂብኩም ሎሚ ንህዝቢ ኤርትራ ክትኩሕሱ ተበገሱ። ካሕሳ እዩ ዝደሊ ዘሎ ህዝቢ ኤርትራ፣ ካሕሳ ኢና ንደሊ ዘለና ህዝቢ ኤርትራ። ብገበንኩም ክንፀባፀብ ብዝገበርኩሞ ብዝበዓልኩሞ ንሕና ክንፈርድ ዓቕምን ብቕዓትን የብልና። ንህዝቢ ኤርትራ ግን ካብቲ ዝኸዶ ዘሎ ናይ ጥፋት መንገዲ ኣድሕንዎ። ሕጂ ቀሊል ኣይኮነን እዚ ኩሉ ጉዳይ እዚ ክኸይድ ዝፀንሐ ጉዳይ ቀሊል ኣይኮነን። ኩልኩም ካ ትፈልጥዎ፣ ብምሉኩም ሓይልታት ምክልኻልካ ትፈልጥዎ ዝነበረ ኣገባብ ኣካይዳን ኣቀታተላን ኣራሻሽናን ዝነበረ ኩልኩም ትፈልጥዎ። ነፍሲ ወከፍ ኣብዚ ዝነበረ ኩናት ናይ 98 ክሳብ 2000 ሓደ መራሕ ክፍለ ሰራዊት፣ ሓደ መራሕ ብርጌድ፣ ሓደ ዝተፈላለየ መዝታት ተዋህቦ በቲ ትእዛዝ ናይ ኢሳያስ ክሳብ ክንደይ መንእሰያት ከም ዝረሸነ ንፈልጥ ኢና። እቶም ዝተረሸኑ ደቂ መን እዮም ኣብየ ኣለዉ ንፈልጥ ኢና። ሕጂ ግን እንታይ እዩ ሃገር ናይ ምድሓን ጉዳይ ኢና ንብል ዘለና። ሕጂ ኣብ ገበናት ክንፀባፀብ ንድሕር ኮይና ክንደይ ዓመታት ይክወስ ዘለና ነዚ ገበናት ዝክንትንትን። ሕጂ ግን እንታይ እዩ ሃገር ትጠፋ ኣላ ኣድሕንን ትብል ኣላ ትማሊ ትማሊ ተዘርበ ዘረባ እንድሕሪ ትዝክሩ ኮይንኩም ዝኸበርካ ህዝቢ ኤርትራን ዝኸበርኩም ሓይልታት ምክልኻልን እቲ ኩናት ናይ ባድመ ብዶብ ዝተበገሰ እዩ ተባሂሉ ክሳብ እቲ ደብዳቤ ዝፀሓፍሉ ዝነበሩ ኢሳያስን መለስን ርኢናዮን ኣንቢብናዮን ኢና። ብዓዲ ምሩግ ዝነበረ ኩነታት፣ ብባድመ ዝነበረ ኩነታት፣ ናይ ምልሽያ ምስሓባ ዝነበረ ኩነታት ኩሉ ኣብቲ ዝሓለፈ እዋን ኣንቢብናዮን ርኢናዮን ኢና። ኩሉ ደብዳቤታት ዝሳደድዎ ዝነበሩ እዚ ኩናት እዚ ከዓ ብዶብ ተሳቢቡ ተባሂሉ ብዶብ ኣይኮነን ካኢልና ናይ ዶብ ኣይኮነን ዕላማ ዘለዎ ነዊሕ መደብ ዘለዎ እቲ ፕሮጀክት ከዓ እንታይ እዩ ንህዝቢ ኤርትራ ንምጥፋ እዩ። ህዝቢ ኤርትራ ክጠፍእ፣ ክቅተል፣ ክስደት፣ ክደሃኽ፣ ክእሰር እቲ ዝተረፋኸ ክስደት ኣሎ ክኩስተር ኣለዎ ህዝቢ ኤርትራ ኣብ ፖሊሲ ናይ ኢሳያስ። ካብ ኤርትራ ምውፃእ ጥራይ ዘይኮነ ካብ ኤርትራ ናብ ሱዳን ድሕሪ ወፂኡ ኣብ ሱዳን ደድሕሪ መፂኦምን ክኩስትርዎሎም ሊብያ ገፆም ክሰድዎሎም ነቲ መንእሰይ ምክንያቱ እቲ መንእሰይ ፅባሕ ንጎ ተጠርኒፉ ናብ ዓዲ ከይምለስ ንኢትዮጵያ ድሕሪ ከይዱ ኣብ ኢትዮጵያ ኣትዮም ስለያዊ ስርሓት እንዳካያዱ ነቲ ምንቅስቃስ ናይ መንእሰይ ከም ዝለምስ ዝገብርዎ እዚ ዘይበሃል ሚልዮናት ባጀታት ተሰሪሕሉ ዝኸይድ ዘሎ ጉዳይ ከም ዝነበረ በዚ ኣጋጣሚ እዚ ክንገልፆ ንደሊ። ዝኸበርኩም ሓይልታት ምክልኻል ኤርትራ ሃገር ኣድሕኑ፣ ሃገር ትጠፍእ ኣላ፣ ሃገር ትበታተን ኣላ። ዶብ ኣይድልየናን ኢሎም ትማሊ ዶብ ኣይድልየናን ሓደ ህዝቢ ኢና ኢሉ ባዕሉ መራሒ ህግደፍ ኣብ መንጎ ኤርትራን ኢትዮጵያን ፍልሊ ኣሎ ዝብል ሰብ ኣብዚ ዓለም እዚ ዘየሎ ኩነታት ዘይፈልጥ ኩንነት ዘይፈልጥ ሰብ ጥራይ እዩ ኢሉ ነጊርና ትማሊ ኣብ ኢትዮጵያ ምስክን እዮም። ኣብ ኢትዮጵያ በፂሑ እቲ ኩሉ ነዊሕ ዓመታት ተዓቢጡ ዝነበረ ውሽጣዊ ኩነታት ናይ ኢሳያስ ባዕሉ ገሊፅዎ ኣሎ። ዝኸበርክንን ዝኸበርኩምን ህዝቢ ኤርትራ ኢሳያስ ኣብ ጎንደር ከይዱ ኣብ መቓብር ኣብሓጎይ እዚ ኢሉ ኣብ መቓብር ኣብሓጎይ ዕንባባ ቐሚጡ ሪኢኹምን ሰሚዕኩን እዮም። ኢሳያስ ውሽጣዊ ኩነታቱ ባዕሉ ነጊርኩም ኣሎ። ዶብ ከዓ ኣይድልየናን እዩ ተባሂሉ ምንም ሽግር የለን። ንሕና እቲ ቀዳምነት ክትግበር ዝነበሮ ጉዳይ እቲ ብኢትዮጵያ ተጎቢጡ ዘሎ መሬት ኤርትራ ባድመ ናብ ኤርትራውያን ክምለስ ኣለዎ። ብመሰረት እቲ ዝተሓንፀፀ ሕንፃፅ ውሳኔ ክወሃቦ እቲ ኩናት ዝተኸያደሉ ባድመ ናብ ኤርትራ ክምለስ ኣለዎ። ናትና ልኡላዊ መሬት ስለ ዝኾነ ነዚ እምባር ክጠበቕ ነይርዎ ኤርትራዊ እንድሕር ኮይኑ ኢሳያስ ንሱ ኣይኮነን ንዓሰብ ክህብ ንባፅዒ ክህብ ተዳልዩ ኣሎ። ዝኸበርካ ህዝቢ ኤርትራ ኣብ ኣስመራ ቤት ፅሕፈት ናይ ጦር ሰራዊት ዝነበሩ ተኸፊቱ ኣሎ። ብዓሰብ ምትእትታዊ ግበር ኣሎ፣ ናብ ባፅዒ ምትእትታዊ ግበር ኣሎ። ነዚ ሃገር እዚኣ ከዓ ንስኻኻ ትመርሓና ኢልዎ መፍትሒ ንዓኻ ሂበካ ኣለኹ ውክልና ንዓኻ ሂበካ ኣለኹ ኢልዎ ኣብ ቃልዕ ሚድያ ኣብ ቃልዕ ዝኾነ ዓለም ነጊርና ህዝቢ ኤርትራ ነጊር እኳ ኣሎ። ካብዚ ንድሓር እንታይ ኢኻ ክትገብር ህዝቢ ኤርትራ? ብኸመይ መንገዲ ኢኻ ዋናታት ናይ ሃገር ክትከውን? ብኸመይ መንገዲ ኢኻ ዋና ጋሽ ባርካ ክትከውን ህዝቢ ኤርትራ? ብኸመይ መንገዲ ኢኻ ዋና ከሎግዛይ፣ ዋና ሰራያ፣ ዋና ሓማሴን፣ ዋና ሰሜናዊ ባሕሪ፣
ዋና ደቡብ ባሕሪ ክትከውን ብኸመይ መንገዲ እዩ ብኸመይ መንገዲ ካ ህዝቢ ኤርትራ ዋና ቀይሕ ባሕሪ ክትከውን? መሬትካን ባሕርኻን ኣየርካን ትውንነሉ ዓመት ክኸውን እምበር ህዝቢ ኤርትራ ሕጂ ኣብዚ 2020 እዚ ስርዓት እዚ ከይቀደመካ ነዚ ሃገር እዚኣ ከየጥሓላ ከሎ ኣብ ጉድጓድ ከየተዋ ከሎ ነዚ ስርዓት እዚ ናብ ጉድጓድ ከተእትዎ ሎሚ እቲ ዝለዓለ ውሳኒ ክትውስነሉ ዝግባእካ ጉዳይ እዩ። ኳሕኳሕ ኣብሎ ርእስኻ ነፍሲ ወከፍ ኤርትራዊ ርእስኻ ኳሕኳሕ ኣብ ውሽጢ ሃገር ዘለካ ላዕለዎት ኣዘዝቲ ማእከሎት ኣዘዝትን ተሓተዎት ኣዘዝትን ምስ ሙሉእ ኣብ ውሽጢ ኤርትራ ዘለካ ሰራዊት ምልሻን ካልኦት ዝተፈላለዩ ዘሎ ክፋላትን ሃገርኩም ንምድሓን ዝለዓለ ግደ ክትፃወቱ በዚ ኣጋጣሚ እዚ ዝለዓለ ሃገራዊ ፃውዒተይ እቕርበልኩም ኣለኹ። ኣብ ኤርትራ ዘይተነግረ እምበር ዘይተገብረ የለን። ክሳብ ክንደይ ኣኽላ ቤት ማእሰርቲ ኣለዋ፣ ክሳብ ክንደይ ዜጋታት ተኣሲሮም ኣለዉ፣ ክሳብ ክንደይ ዜጋታት ጠፊኦም ኣለዉ፣ ተቐቲሎም ኣለዉ፣ ተረሺኖም ኣለዉ። ስለምንታይ ብዘይገበን ምሰብ ሰሲሒብካም ከልቢ ምቕታል ምድሪ ባይ ምውሓፍ ሰብ ባርያ ስላሴ ዝተፈጥረ ሰብ ከማካ ወዲ 9 ወርሒ ሙኻ ኣቦናደን ዘለዎ ቆልዑት ዘለዎ ህፃናት ዘለዎ ህፃናቱ ከተዘኽትም ሰሲሒብካ ጉድጓት ሰሲሒብካ ምቕታል ምርሻን ዋይ ስለምንታይ ከምዝኣመሰለ ዝኸይድ ዘሎ? ስለምንታይ ኢና ከምኡ ናብ ኣራዊት ተቐይሩ እቲ ስርዓት? ስለዚ ስርዓት ከምዚ ኢሉ ክቕፅል ንድሕር ኮይኑ ልክዕ ናብ 3/4 ነዚ ሃገር እዚኣ ናይ ምጥፋእ ስጉምቲ ወሲድ ኣሎ። እዚ ሃገር እዚኣ ሓንቲ ርብዒ ጥራይ ተሪፋታት ኣላ። ካብተን 4 ማሓውር ነቲ ህድሞ ናይቲ ሃገርና ዝቆማ ተን 3 ህድሞታት ተን 3 ዕኑድ ተቆሪፀን እየን። እዚ ሃገር እዚኣ ብሓንቲ ዓንዲ ተጠው ኢላ ኣላ። ካልኣይቲ ዓንዲ ንግበረላ፣ ሳልሳይቲ ዓንዲ ጌርና፣ ራብዓይቲ ዓንዲ ጌርና ሃገርና ከም ሃገር መጠን ደው ከነብላ በዚ ኣጋጣሚ እዚ ዝለዓለ ሃገራዊ ፃውዒተይ ንሙሉእ ህዝቢ ኤርትራ ዝለዓለ ሃገራዊ ፃውዒተይ ንሓይልታት ምክልኻል። ልክዕ እዩ። ኣብዚ መወዳእታ ክብሎ ዘሎ እንታይ እዩ? ኩልኹም ውሕዳት ጥራይ ዘይኮንኩም ኩልኹም የኽብለኩም ዝኽእል ላዕለዎት ኣዘዝቲ ሜጀር ጀነራላትን ብሪጋደር ጀነራላት ኮሎኔላት ኩልኹም የኽብለኩም ዝኽእል ኣብ ገገዛኹም ኮንኩም ትዛረብዎ ይርዳእኒ እዩ። እቲ ኣብ ገገዛኹም ኮንኩም ትዛረብዎ ዘረባ ኣብ ፅርግያ ኣውፅዎ። እቲ ኣብ ገዛኹም ኮይንኩም ምስ መስትያት ንበይንኹም ትዛረብዎ ዘለኹም ኣብ ደጋኹንኩም ምስ ካልኣይኩም ምስ ሳልሳይኩም ተዛረቡ፣ ተኣማመኑ፣ ተኣማሚንኩም ስጉምቲ ውሰዱ። ነዚ ስርዓት ዝኣሊኹም ህዝባዊ ዲሞክራስያዊ መንግስቲ ብቕዋም ዝመሓደር ብዲሞክራሲ ዝመሓደር እቲ ባህግናትና ነዊሕ ዓመታት ዝሰራሕናሉን ዝፃዓርናሉን ተቐረስናሉን ዋጋ ዝኸፈልናሉን መንግስቲ ከምኡ ክተኽሉ ፈትኑ። እንታይ ከም ትብሉ ንሰምዕ ኢና። ጠላዕ ተበሊዕና ትብሉ ኣለኹም። ጠላዕ ተበሊዕና ከተዕልሉ ከለኹም ኣቶም ጀነራላት ጠላዕ ተበሊዕና ሰብኣይ ተፃዊትልና እዩ ከይፈለጥና ሰብኣይ ሸይጥና እዩ ትብሉ ኣለኹም። በቲ ዓሕ ከዓ ኣረቂ ትሰትዩ ትነዱ ተሓርቁ ሕማም ንሕማም ትኾኑ ሽኮር ብዝሒ ደም ካልእ ዝተፈላለዩ ሕማማት ተሰኪምኩም ትኸዱ ኣለኹም። ዓሕ እንዳልካ ሞት ከዓ ዝኸፈ እዩ። ካብ ኩሉ ግዜ ውሃርያ ሓንቲ መዓልቲ ኣንበሳ ኮንካ ሞት። እዚ ሓደ ካብቲ ነፍሲ ወከፍ ኤርትራዊ ኣብ ርእሱ ክሰርሖ ዘለዎ ዕዮ ገዛ እዩ። ሓንቲ መዓልቲ ኣንበሳ ኮንካ ሞት ካብ ዓሕ ምባል። ምክንያቱ እቶም ጋህድ ዝተዛረቡ እቶም ኢሳያስ ይእሰር ይቕተል ብዘየገድስ ኣረኣያና ከነነፅር ኢና ንሕና ዘለና ተቃውሞ ክንገልፅ ኢና ዝበሉ ተቃውሞኦም ገሊፆም ሰሲሒቡ ከዓ ኣእትይዎም ኣጥፊዎም እዩ። ሓደ ካብቶም ኣብዚ ቀረባ ግዜ ኣብ ማእከል ኣስመራ ኮይኑ መፅሓፍ ዝፀሓፈን እምቢ ንኢሳያስ እምቢ ንምልክ ዝበለን ጅግና ብርሃነ ኣብርሀ ሚኒስተር ፋይናንስ ነበር። ኩልኹም ሰሚዕኩሞ ንሪኢኹም ኢኹም መፅኦም በዛ ኸለ ተሲሒቦም ከዓ ኣእትዮሞ ምእታው ጥራያ ታስርሑ ምሕረት ዝበሃል ነገር የለን። ኣብ ቤት ፍርዲ ምቕራብ ዝበሃል ነገር የለን። ኣብ ጉድጓድ ጥራይ ይኩሉ። ኣብ ግዜ ኢሳያስ ኣብ ቤት ፍርዲ ዝቕርብ ዜጋ የለን። ነፍሲ ወከፍ ዜጋ ኣብ ግዜ ኢሳያስ ናብ ጉድጓድ ጥራይ እዩ ዘምርሕ። ጉድጓድ ተሰሪሑሉ ስለ ዝፀንሕ ስለዚ እቲ ኩሉ ጉድጓድ ክድፈን ኣለዎ። ነቶም ኣብ ጉድጓድ ዘእትውኹም ዘለዉ ነቶም ኣብ ጉድጓድ ንነዊሕ ዓመታት ኣስፊሮም ኹም ዘለዉ ኣብ ጉድጓድ ከተስፍርዎም ሎሚ ትውስኑሉ ግዜ እዩ። ስለዚ ዝኸበርክንን ዝኸበርኩምን ህዝቢ ኤርትራ ዓመተ 2020
ዓመት ሰላምን ዓመት ጥዕናን ዓመት ረሃዋን ዓመት ለውጥን ክገብረልኩም ኩሉ በዓላትኩም ዝተቐደሰ ዝተባረኸ ክኸውን እግዚኣብሄር ብቅድሚት ኮይኑ ንሃገርና ይምርሓያ። ከምቲ ኣቦታትናን ኣቦሓጎታትናን ዝብልዎ ዝነበሩን እቲ ኩሉ ጸሎት ናብ ሰማይ ይዕረግ። እቲ ኩሉ ኣብ መሬት ኤርትራ ዝተኸዓወ ደም ከዓ ደም ሃዋርያት ኮይኑ ናብ ሰማይ ይዕረግ። ስለዚ ህዝቢ ኤርትራ ሓደ ኮንካ ነቲ ዝበታትነካ ዘሎ ስርዓት ክትበታትኖ እቲ ሰዓት ሕጂ እዩ፣ ትበገሰሉ ሰዓት ሕጂ እዩ። ስለዚ በዚ ኣጋጣሚ እዚ ዝኸበረ ዝዓዘዘ ፃውዒተይ ንፍትሒ፣ ፃውዒተይ ንለውጢ፣ ፃውዒተይ ንናፃ ኤርትራ በዚ ኣጋጣሚ እዚ ክቕርብ ፀኒሐ ኣለኹ። ፅን ኢልኩም ስለ ዝሰማዕኩምንን ስለ ዝሰማዕክናንን ኣፀቢቐ የመስግን። ክሳብ ኣብ ዝመፀሎ ካልእ ቪድዮና ንረኸብ በቢ ዘለናዮ ኣርከስ። ክቡራትን ክቡራን ሰማዕትናን ሎሚ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም ንምክትታልኩም ኣዝና ንመስግን። ዝመፅእ ሶምን ብካልእ ትሕዝቶ ኢና ክንረኸብ። ክሳብ ሽዑ ሰላም ቀነ ንኹልና።